ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ብፍላይ ድማ ደቂ ተባዕትዮ ነዚ ኢንፎርሜሽን ግድን ክትፈልጥዎ ኣለኩም። ናይ ደቂ ኣንስትዮ ናይ ፆታዊ ርክብ ስምዒት ዘላዕሉ ቦታታት ኣለዉ። ነዞም ቦታታት ግና ፆታዊ ርክብ ዘይትፍፅሙ እንተኮይንኩም ክትነኽእለን የብልኩምን። ናብ ከቢድ ናይ ርእሲ ሕማም ናብ ዲፕሬሽን ከምውን ናብ ዘየድሊ ወልፊ ግብረ ሕቡእ ከእትወን ስለ ዝኽእል ከምውን ድሕሪ ፆታዊ ርክብ ንምንታይ እዩኸ ሕማም ርእሲ ዘጋጥመን ዝብል ሓሳብ እውን ክንርኢና። እዘን ቀፂለ ዝሕብረልኩም 4 ቦታታት እንተነኽኢኹምለን ናይ ፆታዊ ርክብ ስምዒተን ብዕፅፊ ይውስኽ እዩ። ኣብዚ ግዜ ፆታዊ ርክብ ንምፍፃም ዘለዋ ድሌት እውን ይውስኽ እዩ። ስለዚ ኣብዚ ቦታ ትነኽእዋ ጓል ኣንስተይቲ ፆታዊ ርክብ ምስኣ ግድን ከም ትፍፅሙ ርግፀኛ ክትኮኑ ኣለኩም። ንምንታይ እዩ ዝብል ሓሳብ ክንርኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ናይ ደቂ ኣንስትዮ ናይ ፆታዊ ርክብ ስምዒት ዘላዕል ክፋል ሰውነተን መቐመጫን እዩ። መቐመጫ ደቂ ኣንስትዮ ብዙሓት ደቂ ተባዕትዮ ናይ ፆታዊ ርክብ ስምዒተን ንምልዓል ዝጥቀሙሉ ክፋል ሰውነተን እዩ። ኮይኑ ግና ፆታዊ ርክብ ዘይትፍፅሙ እንተኮይንኩም ወይ ድማ ከም ትፍፅሙ ርግፀኛ እንተዘይኮይንኩም መቐመጫን ክትነኽእለን የብልኩምን። ምክንያቱ እንታይ እዩ? ናይ ፆታዊ ርክብ ስምዒተን ምስ ተላዕለ ፆታዊ ርክብ ዘይትፍፅሙ እንተኮይንኩም ዘጋጥመን ሳዕቤን ኣሎ። እዚ ድማ ናብ ዲፕሬሽን ንኽኣትዋ ከቢድ ሕማም ርእሲ ንኸጋጥመንን ከይደልያ እውን ናይ ፆታዊ ርክብ ስምዒተን ስለ ዝተላዓለ ናብ ግብረ ሕቡእ ንኽኣትዋ ክገብረን ይኽእል እዩ። ስለዝኾነ እቲ ቀዳማይ ናይ ደቂ ኣንስትዮ ናይ ፆታዊ ርክብ ስምዒተን ብዕፅፊ ዘላዓል ክፋል ሰውነተን መቐመጫን እዩ። ፆታዊ ርክብ ከም ትፍፅሙ ርግፀኛ እንተዘይኮይንኩም እውን ፈፂምኩም መቐመጫ ደቂ ኣንስትዮ ክትነኽእለን የብልኩምን። ኣብ መበል ካልኣይ ንሪኦ ናይ ደቂ ኣንስትዮ ናይ ፆታዊ ርክብ ስምዒት ዘላዕል ክፋል ሰውነተን ድማ ትሕቲ ኣጥዋተን ዘሎ እስካብ ኣጥዋተን ጫፍ ኒፕል ኢልና ንፅውዖ ክፋል ዘሎ እዩ። ኣብዚ ቦታ እዚ ክንከኣ እንተለዋ ናብ ናይ ፆታዊ ርክብ ስምዒት ንኽኣትዋ ይገብረን እዩ። እዚ ቦታ እዚ ፆታዊ ርክብ ከም ትፍፅሙ ርግፀኛ ምስ ኮንኩም ናይ ፆታዊ ርክብ ስምዒተን ንምልዓል ኢልኩም ክትነኽእዎ ኣለኩም እምበር ፆታዊ ርክብ ክትፍፅሙ እንተዘይኽኢልኩም ትሕቲ ኣጥዋተን እስካብ ናይ ኣጥዋተን ጫፍ ኒፕል ንብሎ ክፋል ዘሎ ቦታ ብወዲ ተነኻኺኡ እንተተገዲፉ ናብ ስምዒት ኣትያ እያ ትገድፎ። ስለዝኾነ እዚ ናብ ከቢድ ናይ ርእሲ ሕማም ናብ ዲፕሬሽን ናብ ወልፊ ግብረ ሕቡእ ንኽኣትዋ ይገብረን እዩ። ስለዝኾነ ግድን ፆታዊ ርክብ ከም ትፍፅሙ ሹር ምስ ኮንኩም ናይ ፆታዊ ርክብ ስምዒተን ንኽተላዕሉ ጥራሕ ኣብዚ ቦታ እዚ ክትነኽእወን ኣለኩም። ኣብ መበል ሳልሳይ ንሪኦ ናይ ደቂ ኣንስትዮ ናይ ፆታዊ ርክብ ስምዒት ብዕፅፊ ዘላዓል ክፋል ድማ ኣብ ብልዕተን ዝርከብ ሕብጥ ዝበለ ደጋዋይ ክፋል ብልዕተን ጉድበ ወይ ድማ ክሊቶሪ ንብሎ ክፋል ብልዕተን እዩ። እዚ ቦታ እዚ ብዙሕ ነርቭ ኢንዲንግ ዝርከበሉ ክፋል ብልዕተን እዩ። እዚ ነገር እዚ ኣብዝሓ ግዜ ዘጋጥም ኣብ መንጎ ፍቁራት እዩ። ፍቁራት ኪስ እንዳገበሩ እንዳሃለው ደቂ ተባዕትዮ ቀስ እንዳበሉ ንኢዶም ናብ መቐመጫን ብምስዳድ እንዳነኻኽኡ ኣጻብዕቶም ናብ ፓንተን ብምእታው ንክሊቶሪ ጉድበ ወይ ድማ ቂንጥር ንብሎ ክፋል ብልዕተን ይነኻኽኡ እዮም። እንታይ ደኣ ከምዚ ጌርኩም ነኻኺኢኹም ጥራሕ ኪስ ጌርኩም ጥራሕ ማለት እዩ ትገድፍዎን እንተኮይንኩም እዚ ኣብ ኣፍቃሪትካ ዘስዕቦ ዝተፈላለዩ ፀገማት ኣለዉ። ንኣብነት ናብ ዲፕሬሽን ናብ ወልፊ ግብረ ሕቡእ ወይ ድማ ናብ ሴጋ ንኽኣትዋ ይገብረን እዩ። ከቢድ ሕማም ርእሲ እውን የስዕበለን እዩ። ብፍላይ እዚ ዝኸውን ብፅባሒቱ ኣብ ንግሆ እዩ። ምክንያቱ እንታይ እዩ? እዛ ጓል ኣንስተይቲ ጉድበኣ እንተተነኻኺኡ ናብ ልዑል ናይ ፆታዊ ርክብ ስምዒት ተኣትው እያ። ኣብዚ ግዜ ነኻኺኢኹም ጥራሕ ፆታዊ ርክብ እንተዘይፈፂምኩም ድማ ከቢድ ፀገም የስዕበለን እዩ። እዚ ነገር እዚ ኣብዝሓ ግዜ ዘጋጥም ኣብ መንጎ ፍቁራት ስለዝኾነ ደቂ ተባዕትዮ ግድን ክትፈልጥዎ ኣለኩም።
ኣብ መበል ራብዓይ ንሪኦ ናይ ደቂ ኣንስትዮ ናይ ፆታዊ ርክብ ስምዒት ብዕፅፊ ዘላዓል ቦታ ኣብ ክሳደን ከባቢ ብፍላይ ብድሕሪ ክሳደን እስካብ እዝነን ዘሎ ክፋል ሰውነተን እዩ። እዚ ቦታ እዚ እውን ክንከአለን እንተሎ ናይ ፆታዊ ርክብ ስምዒተን ብዕፅፊ ይውስኽ እዩ። ነዚ ቦታ እውን ነኻኺእኹም ስዒምኩም ክትገድፍዎ የብልኩምን። ፆታዊ ርክብ ከም ትፍፅሙ ርግፀኛ ምስ ኮንኩም ቀስ ኢልኩም ብድሕሪት ኮይንኩም ብምንኽኻእ ብምስዓም ስምዒተን ከተላዓሉ ትኽእሉ ኢኹም። ኮይኑ ግና ፆታዊ ርክብ ዘይትፍፅሙ እንተኮይንኩም ነዚ ቦታ እዚ ክትነኽኡለን የብልኩምን። ከነጠቓልሎ እንተለና እዞም ዝሓበርክዎም 4 ቦታታት ደቂ ተባዕትዮ ቅድሚ ምንኽኻእኹም እቲ ኩነታትኩም ክተረጋግፅዎ ኣለኩም። ፆታዊ ርክብ ከም ትፍፅሙ ሹር ክትኮኑ ኣለኩም። ከም ትፍፅሙ እንተረጋጊፅኩም ነዘን 4 ቦታታት ብዝግባእ ቀስ ኢልኩም ብምንኽኻእ ናይ ፆታዊ ርክብ ስምዒተን ብዕፅፊ ከተላዓልሉ ትኽእሉ ኢኹም። እንተዘይኮይኑ ፆታዊ ርክብ ዘይትፍፅሙ እንተኮይንኩም ግና እዞም 4 ቦታታት ነኺእኹም ንሳ ናብ ዘይሓሰበቶ ናይ ፆታዊ ርክብ ስምዒት ኣእቲኹም ናብ ከቢድ ሕማም ርእሲ፣ ናብ ዲፕሬሽን፣ ናብ ዘየድሊ ወልፊ ግብረ ሕቡእ ወይ ድማ ሴጋ ንኽኣትዋ ክትገብሩ ትኽእል ኢኹም። ነዞም 4 ኣገደስቲ ቦታታት ንምዝኽኻር ዝኣክል እቲ ቀዳማይ ርኢናዩ ዝነበርና ናይ ደቂ ኣንስትዮ ናይ ፆታዊ ርክብ ስምዒት ብዕፅፊ ዘላዓል ክፋል ሰውነተን መቐመጫአን እዩ። ፆታዊ ርክብ ዘይትፍፅሙ እንተኮይንኩም ንጨዋታ ንቐልዲ ክኸውን ይኽእል ምቕመጫአን ክትነኻኽእዎ የብልኩምን። ናብ ዘይተደለየ ናይ ፆታዊ ርክብ ስምዒት ንኽኣትዋ ስለትገብሩ። እቲ ካልኣይ ርኢናዩ ዝነበርና ቦታ ድማ ካብ ታሕተዋይ እስካብ ጫፍ ኒፕል ኢልና ንፅውዖ ዘሎ ክፋል ኣጥዋተን እዩ። ነዚ ቦታ እውን ናይ ፆታዊ ርክብ ስምዒተን ንምልዓል ጥራሕ ክትጥቀምሉ ኣለኩም እምበር ፆታዊ ርክብ ዘይትፍፅሙ እንተኮይንኩም ነዚ ቦታ እውን ክትነኽእዎ የብልኩምን። ናብ ዘይተደለየ ሕማም ርእሲ፣ ናብ ዲፕሬሽን ከምኡ እውን ናብ ግብረ ሕቡእ ሴጋ ከይፈትዋ ንኽኣትዋ ክትገብሩ ስለትኽእሉ። እቲ ሳልሳይ ዝረኣናዮ ቦታ ድማ ሕብጥ ዝበለ ክፋል ብልዕተን ወይ ድማ ክሊቶሪ ጉድበ ቂንጥር ንብሎ ክፋል ብልዕተን እዩ። ነዚ ቦታ እዚ እውን ፆታዊ ርክብ ዘይትፍፅሙ እንተኮይንኩም ክትነኻኽእዎ የብልኩምን። ኣብ መወዳእታ ርኢናዮ ዝነበርና ናይ ፆታዊ ርክብ ስምዒተን ብዕፅፊ ዘላዓል ክፋል ሰውነተን ድማ ኣብ ክሳደን ከባቢ ብፍላይ ድማ ካብ ድሕሪት ክሳደን እስካብ እዝነን ዘሎ ክፋል ሰውነተን እዩ። ነዚ ክፋል ሰውነተን እውን ነኻኺእኹም ስዒምኩም ጥራሕ ክትገድፍዎ የብልኩምን። ናብቶም ቅድም ኢለ ዝሕብሮም ዝነበርኩ ፀገማት ክተእትወን ስለትኽእሉ ስለዝኾነ እዞም ቦታታት ቅድሚ ምንካኣኹም ፆታዊ ርክብ ከም ትፍፅሙ ሹር ክትኮኑ ኣለኩም። ነዚ ኢለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ እዚ ኣገዳሲ ሓሳብ ዘይፈልጡ ብዙሓት ደቂ ተባዕትዮ ኣለዉ። ከይፈለጡ ነፍቃሪቶም ወይ ድማ ንበዓልቲ ቤቶም ናብ ከምዚኦም ዓይነት 3 ዓበይቲ ፀገማት ንኸየእትዉ እዚ መደብ እዚ ንኽበፅሖም ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐነየለይ።